ዝኸውን ጉዳይ ሒዝካ ስብጥ ኢልካ ተርፍድ። ይቕሬታ መሳፍንቲ፣ ኣብዚኣ ማኪና እኮ እየ ክጸጋዕ ጸኒሐ ፓርኪንግ ገብራ። ይቕሬታ። ብዝኾነ፣ ንስኻ ነቲ ፍትሕ ከም ዘይደለኻዮ እፈልጥ እየ። ሓንጣልን ጓሉን ግን ክትፈላለዩ ወዲኦም እዮም። እንታይ እየ በዲለያ? ቆለጥጥኹ ኣኻኺብካ ዶ ፍትሕ ላዕሊ? ኣንታ ሰማዕናዮ እንደ ግዳ ከይተዛርበና። ብቆለንጥጥቖን ዓብዩስ ንጓለይ ከምቲ ሳልሳይ ዘዕበየ ሽሮ ጦቕ ከብላ ኣይብለካ። ብቆለንጥጥቖን ምዕባይ እሞ ነውሪ ድዩ? ደሓር ከኣ እንታይ እንዳበልኩ እየ ጦቕ ዘብላ? ቆለንጥጥቖን ሽሮን ሓረሮን እኮ ረኻቢ እዩ ዝረኽቡ። እንዳ ሓንጣል ዕቡይ ግን ርኢኻ ኣለኻ፣ ንባዕሎም ብኸምኡ ዓብዮምሲ ንኸምዚ ከማኻ ብኡ ዝዓበኻ ከነኣእሱ ውዕሉ። ደሓን ደሓን፣ ኩሉ ሰብ መጠን ነብሱ እዩ ዝዛረብ። እንዳ ሓንጣል ዝዛረቦ እንኳዕ ኣይትሰምዖ። ኣንታ ወዲ፣ ዝሓለፈሉ ትንፋስ ሰብ የሕለፈ፣ ጓለይ ተዋሪዳ። ሃብቱ ከርኢ ክብል ሸውዓተ ዓሌቱ ዓዓዲሙ ከብልዕ ንጓለይ ሰራሕተኛ ናይ ገዛ ቀይርዋ እብለካ ኣንታ ወዲ። ዋዕ! ሰበይ ተብልዓኩም እሞ እንታይ ነውሪ ኮይኑ? ደሓር ከኣስ ክልተ ሰራሕተኛታት ናበይ ምስ ከዳ እያ ንሳ ክትሰርሕ? ክልተ ሰራሕተኛታት ኣለውኻ? ክልተ ኣለዋ እንድየ ዝብለካ ዘለኹ። ፓው! እሞ ሰብኣይን ሰበይትን እንዳ ሓቆም እንድዮም። ምስኣተን ጠርጢሮምኻ ኣለዉ። እንታይ? ምስ ኣዴታተይ ዝኣኽላን ወራዙትን? ኣንታ ዓሻ ኢኻ መስለኒ። ንስኻ ዘይትጠርጠርካ ዳ መን ክጥርጠር? ደይ ፍቕሪ ሑብ ላብ እንዳበልኩም ኢኹም እምበሪ፣ ሓቲትኩም ተትኣትዉ እኮ ርኢኻ ኣለኻ። በዓል መን ኢና ጥዑያትን ጥቁዋትን ደቂ ዘለዋና ምፈለጥና። እቲ ፍቕሪ እቲ ሓቅን ዘይስገርን እዩ። ስለ ዘፍቅራ ከም መግለጺ ክብራን እየ ካብ ክራይ እንዳ ዝማም ናይ ባዕሉ ትካል ክገብረሉ ዝሓሰብኩ። ደሓን ደሓን፣ ሕጂ እዝን እትን ኣይትበል። ንሳቶም ወዲኦም እዮም። ዝኽልክሎም ከኣ የለን። ሕግኻ ንኹሉ ሓደ እዩ። ንቆልዑ ደሞ ክትሓስብሎም ኣይትኽእሉን ኢኹም። እዚ ፍትሕ እዚ ክፈጥሮ ዝኽእል ጸገም ንንጽል ስድራ ቤት ቀንዲ ተሃሰይቲ ንሳቶም እዮም። ኣንታ ከምኡ ኢልናዮ፣ ንቆልዑ ጽቡቕ ኣይኮነን ምፍልላይ ኢልናዮ፣ ግን ዝሰምዕ ኣይኮነን። ደሓር ከኣሲ ኣነኸ እታ ጓለይ ውላደይ ደይኮነትን ኢሉ ምልሰልና። እንታይ እሞ ክንብሎ ኢና? እንታይ ክንብሎ ኢና? ሕጂ መስፍን፣ እንታይ ንግበር ኢኹም ትብሉ ዘለኹም? መስፍን፣ እንታይ ዳ ኾንካ? ንዓባይ እንዳፋፍር ኣይንዘናጠል? መሳፍንቲ፣ መስፍን ዓዲ፣ ስፍንቶ ምባልሲ እንታይ ዋጋ የኽፍለካ? ሕራይ፣ ቀኛዝማት መስፍን። እኮ፣ ርኢኻ፣ ናብ ዓውደ ውግእ ሓንጣል እየ ዝምተካ ወይ ከኣ የኽትተካ ስለ ዘለኹ፣ ኣልቤኖ ሕጂ ከማን ትሓይሽ። ሕራይ በሉ፣ ቀኛዝማት መስፍን፣ ቀጽሉ ዘረባኹም። ሓንጣል ነግራምን ነገር ምስ ሓዘ ዘይፍኑን ስለ ዝኾነ፣ ምስኡ ተጸጊዐ ነዛ ነገር ሽንክርክር ኣቢለ ከም ዘይትሰምዕ ክገብራ እኽእል እየ። ጽቡቕ። እወ። ግን ምስኣ ምሉእ ምርድዳእ ዘለዎ ክኸውን ኣለዎ። ግድን፣ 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 እሱማ ግድን። ግን ቁሩብ ገንዘብ ከድልየና እዩ። ብቕንዕና ናብ ልባ ከም ትምለስ ጥራይ ግበር እምበር። እወ። ገንዘብ ደኣ ካብ ኪዳነይን ደቀይን ዶ ዓቢኒ? ዋላ ዝኾነ ዘይከውን። ደቀይ እኮ ናፊቐ በዚ ዓይነይ ክወጹ ደልዮም። ክርእዮም ተደለኹ ከኣ፣ እቲ ኣቦኣ፣ ናብዚኣ ገጽካ ትመጽእ ክልተ ኣእጋርካ ሰይረ ሓላው ስጡሕ ክገብረካ ኢሉኒ። ኣንታ ክንደይ ትሓምቕ። እዚ ዝመስል ጉብዝና ሒዝካሲ፣ እዚ ሓደ ነቋርን ስቕ ኢሉ ሕሉስንሲ ከፍርሃካ? ስማዕ እንዶ፣ ግልብጥብጥብጥ ኣቢልካ ሕሲሲሲ ተብሎ። ኣታ ሓሞይ እምበሪ። ሓሙኻ ማለት ከኣ እኮ ካልኣይ ኣቦኻ ማለት እዩ። ንሱ ደኣ ሓቅኻ፣ ግን ሰብሲ ባዕሉ እዩ ዝሓስር ብለካ። ዋዕ! እውይ፣ እውይ ሎማዓንቲ ኣብ እንዳ ሓወቦይ ጉድ ስማዒ ሰሚዐ መጺአ። ወይ ሸላ ኸይር፣ እንታይ ኣጋጢሙ? እዋይ፣ ኣታ እዛ ጓል ሓወቦይ እንድያ። ምስዚ ኩሉ ጥጡሕ ናብርኣን ጥዑምን ውርዙይን በዓል ቤታን ትፋታሕ ኣላ። ዋዕ፣ እንታይ ማለት እዩ ጥዑም? ጥዑም እንተዝኸውን ድኣ ጓል ሓወቦ ክትፈትሖ ደልያ? ዋዕ፣ ስለ ዝጠዓመቶ እንድያ ትፈትሖ ዘላ። ኣንታ ስቕ በል ስኻ። ብጉድለት ወይ ጸገም ናይ ሰብኣይ ጥራይ ሓዳር ብተን ዝበለክስ መን እዩ? እወ፣ ጽቡቕ ኣለኺ ለሊኖ። ኩላቶም እኮ ተዘይበልና፣ ብዙሓት ጥዑያት ፈተውቲ ሓዳሮም ብሰንኪ ጽጋብ ናይ ኣንስቶም ዝተፋትሑ ሰብኡት ኣነ እፈልጥ እየ። ሓቅኻትክን፣ ክንደይ ናብ ገዝኦም ተመን ጎቲቶም ዝኣትዉ ሰብኡት በንስቶም ሕማቕ ዝተፈድዩ ኣለዉ እወ። ሕጅስ ማራ ዶ ተሓለቕቲ ናይ ሰብኡት ኬንክን? ንስኻትክን እውን እኮ ደቂ ኣንስትዮ ኢኽን። ንኹን፣ ሓቂ እኮ እሞ ሓቂ እያ። እዚ ክንብል ከለና ግን ኩላቶም ሰብኡት ጥዑያት እዮም ኣይወጸናን። ብዙሓት ሰብኣይ ቅብጥር እንተሓዝካዮ ዝነጥር ዝኾኑ ሰብኡት እውን ኣለዉ። ዋእ፣ ይንጠር! ደይነጢሩ ነጢሩ እሞ ደይ መሬት ዝዓልብ። ኣንታ ኣብ ልዕሊ ኣንስቶም ዝዓልቡ ኣለዉ። ነንስቶም ዘማደዉ፣ ንደቆም ሕማቕ ኣብነት ዝኾኑ፣ መትሓዚ ዘይብሎም ሰብኡት ኣለዉ በጃኽን። ቀላሲት ናይ ሓዳር ኣደ እያ። በላሕ ሰበይቲ ንሰብኣያ ናብ መስመሩ ተእትዎ እምበር፣ ነብሳ ፈትያ ኣፋትሑኒ ኣይትብልን እያ። ያ ጀማዓት ልኬር፣ ሓዳር ጠብዓን ነሲብ እዩ፣ ያኒ መክቱብ። ንሓደ ከምዚ ከማይ ርህሩህ፣ ያኒ ፈታዊ ሓዳሩ፣ ሓንቲ ርግምቲ ምጽላሎታ ትበኣስ ሰበይቲ ተጋጥሞ ትኽእል እያ። ወላ ሓንቲ ሓላል፣ ያኒ ሓዳራ ትፈቱ ድማ ከምዚ ኢሂ፣ ተኾንካ ጥምተኒ። ኦይ፣ ወሪድካ፣ ትተስ ኣብ ኩሉ የለኻ። ተኾይነ ኩሉ ዘይብሉ ሰብ እንዴ? ኣብ ኩሉ የለኻን ማለታ እኮ ስለ ዘይተመርዓኻ እያ። ኢሂ፣ ምስ ተመርዓኹ ከመይ ዓይነት ሰብኣይ ከም ዝኸውን ብምርኣይ ኣይፍለጥን እዩ ማለት ድዩ? ደሓን፣ ደሓን፣ ኣብቲ ፋርማሲ ምስ ከድካ። እወ። ኣብዚ ትኣትላ እንዶ? እወ። እሳ ምስ ገበሩልካ፣ ሽዑ እቲ መልሲ ክነግሩኻ እዮም፣ ሓራይ? ኣሃ። ሓቃ ኣላ እያ ቴተ፣ ጽቡቕ ኣላ ሄሉ። እቲ ረስንኻ ሪኢኻ ኣለኻ፣ ካብ 35 ክሳብ 37 ዲግሪ ሰንቲግሬድ እንድሕር በጺሑ ሪኢኻ ኣለኻ፣ መስኪን ሰብኣይ ኮይንካ ኣለኻ ማለት እዩ። ወላኪን ብልዓክስ ሪኢኻ ኣለኻ፣ ካብ 38 ዲግሪ ክሳብ 40 እንድሕር በጺሑ፣ ሰኪን ኮይንካ ኣለኻ ማለት እዩ። እሞ ናይ ተተ ደኣ ፍሉጥ እዩ። ካብ 35 ንታሕቲ ወይ ድማ ካብ 40 ንላዕሊ እዩ ክኸውን። እሞ ኣታ መሳፍንቲ? ዋ! ማዕርገይከ? ኦ፣ ሶሪ ግራዝማች። ኣነ ቀኛዝማቶ ናይ እንዳ መግራጅማት። ወይለይ ወይለይ። ሓደ ደይኮነ? ከመይ ኢሉ ሓደ? ጸጋም ብሰይጣን፣ የማን ከኣ ብመልኣኽ እኮ እዩ ዝምሰል። ወይለከ። ቀኛዝማት ማለት እባ? ናይ የማን ኣዝማቲ። ይቕሬታ በል ግራ፣ ቀኛዝማት ዝብል ኣፍ። ናፍቖት ደቀይ እኳ እዩ ርእሰይ ከም ዘይሰርሕ ገይሩ። ትናፍቕ ወይ? ምስ ኩሉ እንጀራ ከም ሓደ ጽቡቕ ረኺብካ። ብዝኾነ እታ ስራሕ ክንጅምራ፣ ገለ ወስ በል። ክንደይ ዝኸውን ኣኽለካ? ደሓን፣ እስኪ 50,000 ኣኽለካ እዩ ደሓን። 50,000? እንታይ ደኣ ኾንካ ደኣ ከም ኣብ ረመጽ ኮፍ ዝበልካ ደኣ ፍርፍር ትብል ደኣ? ንደቅኻን ሰበይትኻንሲ 50,000 ምትማን በዚሕዎም? እወ፣ እዚኣስ ሓቅኻ። ኣይትመኑንዎ። ኣይትመኑንዎ። ግና ደሓን ንጅምር እንዲና ዘለና። ኣብ ምጅማር እምበር ወሰኽካ ኣለዎ ማለት እዩ? ኣንታ እንታይ ኢኻ ስቕ ኢልካ መይ፣ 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 መይ ትብል? ናይ ተሓሙኻ ዲኻ ወሲድካ? ከምኡ እዩ ዝኸውን። ደሓን በል ይኹን። ኦኬ። ደቀይን በዓልቲ ቤተይን ኣብ ዝሓጸረ እዋን ክምለሰለይ ሓደራኻ። ካብ ደቀይ ካብ ዝፍለ ዘለኒ ክጠፍእ ይመርጽ። ከምኡ በል። ገንዘብ እንታይ ይጠቅም? ስማዕ እንዶ፣ ንደቅኻን ሰበይትኻን ክትመልሰሉ እንድሕር ክኢልካ ኣብኡ ጥራይ ዋጋ ዘለዎ። እ? ሓቅኻ ኢኻ። ካብ ንዓኣቶም ተጥፍእ ዘለካ ምጥፋእ ዓይሽ። ደሓን በቃ ሕጂ ኦኬ። ስራሕ ከይደ ቸክ ሒዘልካ ክመጽእ። እሞ ሕጂ ግን እዚኣ ክጽበየካ እየ። ናይ ምንታይ ምድንጓይ? ሕጂ ብዚኣ ከለኻ ክምለሰካ እየ። በቃ፣ ከይደ። ሕራይ፣ ሕራይ፣ በቃ። ሕጂ ግርም፣ ግርም ኮነ። ካብዚ ዓናን እዚ 50,000፣ ካብቲ ሓደ ዓናን 50,000፣ 100,000 እኹል። ንሳቶም ምርዑዋት ደቆም የፋትሑሉ፣ ኣነ ኸኣ ጓለይ የመርዕወሉ። መበገሲ ዕላልና እንዶ ግዳ ፋሕ ኣቢልኩምልና። ስምዒ እንዶ ሚኩ ጓለይ። እሞ ሕጂ ጓል ሓንጣልሲ ደቃ ጠራኒፋ ንእንዳ ዓለቦኣ መጺኣ ኣላ ዲኺ ትብልና ዘለኺ? እዋ፣ ኣደይ ሃባ ኣይፈለጥክንን፣ ኣይነገርኩኽንን እንዴ? እ? ኣይ ብኣሞይ እንዲና፣ ነቲ ሓደ ሓንጊረ፣ ነቲ ሓደ ከዓ ሓዚለ፣ ነቲ ሓደ ጎተት እናበልኩ ናብ እንዳ ዓምና ኣብፅሕ። ዓምና ሽዑ እንታይ ኢልዋ? ካብ ሎማዓንቲ ንኔው ተተ ኣብዚኣ መፂኡ ክፃወተልኪ ኢልዋ። እምበር ከይትሓፍር ኣይትሓንኽሲ፣ ዓምና ልኢኽኒ ንገዝኣ ምስ ከድኩስ፣ ቆልዑ ክተፃውትለይስ ኩሉ ግዜ ባምፅኽ ትብለኒ ንዓይ። እዋ። እዋ፣ እየ ደኣ ምሳኻትኩም እንዲዮም ክመኽሩ ቀንዮም። ሞቶም ቆልዑ ደኣ ከጻውቱኹም ዋላ ከተጻውቶም ቀንዮም? እዎ፣ ከነጻውቶም እንዲና ቀኒና። ነቲ ንእሽተይ ቆልዓ እናበልኩ ክጻወቶ ነይረ። ነቲ ሓደ ከኣ ሽዑስ እምባሕ ተበልኮስ ግናይ እኳ እዩ እሱ። ኪስ ዝብለኒ። እታ ንእሽተይ ጓሎም እያ ምቅርቲ። እታ ንእሽተይ። ሚካል፣ ናይ ትፍትሕ ንግበር። እንታይ እዩ እቲ ጸገም? እቲ ጸገም ዶ ኣይፈለጥክዎን፣ ግን ኩላቶም ዝተቐበልዎ እዮም ዝመስሉ። ዋ፣ ዋላ ዓምና? ንሱ ዳ ቀዳማይ ተዓጣቒ፣ እቲ ዝገደደ ኸኣ ናይ ኣስመረት። ካብዛ ሓዳር ሕዳርሲ ከምኡ ይሒሻ። ገንዘባን ገዛን ተማቒላ በጥ ኢላ ትነብር ኣይትብለንን? እወ፣ ንሳ ንባዕላ ከ እንታይ ትብል? ንሳ ደኣ ጸገሙ ይረዳእያ ኣይረዳእያሲ ዝተበርሃን ዝፈተወቶን እያ ትመስል። ኣቲ ንዒ በጃኺ ትጋገዪ ኣለኺ ተበልክዋ፣ ኢሂ፣ ናጽነተይ ከይረክብሲ ቀኒእክለይ ኢላ ነዛ ዓይነይ ከተንቁረኒ። ናጽነተይ ክረክብ ደይላ? ናጽነት ደቃ ቀቢራስ ናጽነታ ክትረክብ? እቲ ንነብሱ ዘይኮነ እኮ ንናጽነት ኣይከውንን። ካብ ውላድካ ዘቕርብ ነብስኻ የለን እኮ መስለኒ። እቶም ቆልዑ ኸ ከመይ ኣለዉ? እውይ፣ ኣቲ ንሳቶም ደኣ ከደንግጹኻ፣ ናፊቖም እዮም መስለኒ፣ ባባ፣ ባባ ኢሎም ክበኽዩን ክጽፍዑን እዮም ዝውዕሉ ዘለዉ። ሕራይ ኮነት። ንዓይ ዘይትጽውዓኒ ዝነበረ። ምሽ ክትሓዝለይ ክትጽዋዕ ክኢላትኒ? ጎራሕ እንድያ ንሳ። እንታይ ዳ ኢላ? ነቲ ለካ ለካ ክትገዝአሎም ኮላ ነቶም ኣቑዑት፣ በታ ንዓኺ ከይትገዝእልኪ ኢላ ኣይጸዋዕትክን። ስቕ በል። ኣነ ንስኻ ለካ ለካ ዝዕሹ። ደሓን ጽቡቕ ገይረ ፈሊጠያ ኣለኹ። ናይ ሰለስተ ግዜ ንደቀይ ዝሓጸብክለይ ሓንቲ ሳርፕራይዝ ኣላትኪ ኢላትኒ ነይራ። ከይትበሊ ስለ ዝተጣዕሰትኩ እያ፣ ካልእ እፈልጥ ኣነ። በሉ፣ ተተን ቲቲንሲ በብታራ እንዳኸድኩም ንደቃ ታተ ብሉላ። ዋዕ! እንታ፣ ኣንታ መጺኻ ዶ? ዋይ። እንታይ ደኣ ደሓን ዲኻ ጥብል ኢልካኒ? ኣንታ እቲ ሰብኣይ ጓልካ እንድዩ ዝመጽእ ጸኒሑ፣ ኣብ ሱቕ ኢለ ሃለው ከብለን ጸኒሑ። መን ሰብኣይ ጓለይ? ሰብኣይ ሩታ? ቸት፣ ወሪድዎ። እቲ ገልጣም ሃብታም በሃሊ፣ ሰብኣይ ማክዳ እምበር። ንሱ ደኣ ገልጣም ጥራይ ዲኸ? ፈሳም ላህማም ዛህማም ከኣ እምበር። ኣበይ ደኣ ኣበለ? ኣንታ ወዲ፣ ብሕሜታ እብለካ ኣለኹ። ስጋኻ መንጭቱሲ የዕጽምትኻ ቆራጥመካ መጀመር ሓሪቕ እብለካ ኣለኹ። ሕጂ ደዊለ ንሓንጣል ክጽውዕ እየ ምስ በልክዎ፣ ልክዕ ከምዛ ነብሪ ዝረኣየት ኢላ፣ ኣንታ ወዲ ከምዚ ኢላ ደሞ እንተ ትርኢ ግርም እብለካ። ሓሳዊ! እ? ኣይኮ ከምኡ እንዲ፣ ኣብዚኣ እኮ እዩ ክጸንሓኒ ነይርዎ ርኢኻ ኣለኻ። እሞ እንታይ ደኣ በለኸ? እንዳ ሓንጣል ዘልዛል እምበኣር ንዓኻ ንመስፍን ሒዞም እዮም ስቕ ኢልካ ፋሕ ትፈንጣሕ ዝብሉ ዘለዉ ኣይብለንን? ዘልዛል? ዋእ፣ ከመይ እየ ዘልዝሎ ወደይ? ንዓይ ንሓሙቕሲ ዘልዛል ከም ዘላጣ። ገርመካ እዩ። በቃ፣ በቃ፣ ቁልቁል ዝኣኻ በቃ ኣለኹ። እሞ ንስኻኸ ስቕ ኢልካ ሰሚዕኻዮ? ኣነ ሓዊ ሓንጣል። ስማዕ እንዶ፣ ሓሪቐ እምበር ይርኤኻ ኣለኻ። ሓሪቐ በቃ ደመይ ምስ ፈልሓኒ ዕብልል ኣቢለ እብለካ ኣለኹ። ሓሪቐ በቃ ርእሱ ፈቅ። ግደፍ፣ ግደፍ፣ ግደፍ። ዋ፣ ኣብ ዘይደምካ ከእትወካ። ግደፍ እባ። ኣንታ ሳላ ሰባት መጺኦም በዛ ኢደይ ክረው ኣቢሎም ዝሓዙኒ እምበር ፈላዕ ከብሎ እንዲ ሓሲበ ነይረ። ግደፎ እባ። መመሳምሲ ረኺቡ እኮ እዩ ርኢኻ ኣለኻ። ነዛ ፍትሕ ንድሕሪት ክጎታ ደልዩ ሓሳብና ክጎተና። ዝብኢ እባ ደኣ ጉተቶ። ድሓር ደኣ እቲ ሓሳቡ ተረዲኣኒ እንድያ። ሓንጣል ከዋዛ ድዩ? ንጓሉ ብጽቡቕ ከመርዕዋ ኣይሓምቕ፣ ብጽቡቕ ከፋትሓ ኣይሰንፍ ኢለ እየ። ሕራይ ገባርካ፣ ኣታ መሳፍንቲ ነዚ ዘረባ ትገብሮ እኮ ብትኽ፣ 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 ኣብ በቦትኡ ስጉዕ፣ ስጉዕ፣ ስጉዕ። ኣቤት፣ ኣቤት ክእለት፣ ኣቤት ክእለት። ዋላ ነዚ ጉዳይ ከ፣ ነዚ ጉዳይ ከ፣ ከማይ እየ ዝገብራ ብደካ፣ ቁርጽ፣ ቁርጽ፣ ቁርጽ ኣቢለ ቦታኣ ትሕዝ። ኣፋታሕ ኣቢልካ ኸኣ ንጓልካ ኸኣ ርኢኻ ኣለኻ፣ 15 ሚልዮን የዕትር። ሰይ! እሞ እንታይ ደኣ በለኸ? እንታይ ክብል ደኣ፣ ስቅጥ። እምኒ ሽንድዋ እባ ደኣ እትቆጦ። ንዕኡሲ ከማ። ዋ፣ መን ድየ? መሳፍንቲ እኮ እየ። ዓርኪ ሓንጣል ሃብሮም። ንገሊኦም ዝቐዶም፣ ንገሊኦም ዝኣስሮም፣ ንገሊኦም ዝሰጥሖም፣ ንገሊኦም ዝቐብሮም። ጽቡቕ ዶ ኣለኹ? ዘረባን ጃህራን ተብዝሕ ኮይንካ እምበር ጭደድ እኮ ኢኻ። ብዝኾነ እንቋዕ ኣፉ ኣትሓዝካዮ። ደሓር ከኣሲ፣ ደሓር ከኣሲ፣ እሞ ኣይገርመካ። ነዛ ከም ብርለ ከይትረስሓካን ከይትስበረካን ተኸናኺንካ ኣብ ከብዲ ኢልካ ዘዕበኻያ ቆልዓስ ኣብ ርእሲኣስ፣ ኣብ ርእሲኣ ካልእ ውሽማ ክገብር? ዋ። ወይለ፣ ኣብ ርእሲኣ ውሽማ ለሚዱ? ትፈልጠሉ ውሽማ ኣለካ? ኣንቲ ሚካል ጓለይ፣ ንጽል ስድራ ቤት ማለትሲ እንታይ ማለት እዩ? እውይ፣ ኣነ ፈልጠ። ጽልልቲ ስድራ ቤት ማለትሲ፣ ዓምና ሕሙም፣ ኣስመረት ሰበይቲ ኸዓ ሕምምቲ። እታ ትፍታሕ ዘላ ጽልልትን ሕምምትን። እታ ርታ፣ እታ ንእሽተይ ጓል፣ እታ ዘይተፋትሐት፣ ንሳ ኸዓ ዕይንቲ። ኣታ ተተ፣ ጽሉል ወይ ሕሙም ኣይበሃልን እዩ። ናይ ኣእምሮ ጸገም ዘለዎ እዩ ዝበሃል ሕራይ። ኣንቲ ቀዲምኒ እምበር ኣነስ ፈሊጠያ ነይረ እንዴ። ዋላ ሓንቲ ጥዑይ ዘይብላ ማለት እዩ። ኣንታ ንጽል ስድራ ቤት ማለት ብጽምዲ ወለዲ ዘይቆመ ስድራ ቤት ማለት እዩ። በቦ ወይ ድማ በደ ዝእለዩ፣ እቲ ናብራ ኸኣ ኣብ ሓዲኦም ዝተጻዕነ ናብራ ማለት እዩ። ሓደ The Institute for Study of Civil Society ዝተባህለ ትካል ብዛዕባ ንጽል ስድራ ቤት ማለት ሲንግል ፓረንቲንግ ዘውጽኦ መጽናዕቲ ኣንቢበ ነይረ። ናይ ብሓቂ ኩሉ ሰብ ክፈልጦ ዝግብኦ ኣገዳሲ ዛዕባ እዩ። እዋ፣ ሓቅኺ። ኣነ እውን ኣንቢበዮ ኣለኹ። እቶም ነዛ መጽናዕቲ ዝገበሩ፣ እታ ምልእትን ኣገዳሲትን ትበሃል ስድራ ቤት ከመይ ዝበለ ቅርጺ ክህልዋ እዩ ዘለዎ ብዝብል ምጉቶም፣ ነታ ብኣደ ወይ ብኣቦ ጥራይ እትእለ ስድራ ቤት ከም ምልእቲ ስድራ ቤት ክቕበልዋ ኣይከኣሉን። ዋ፣ እንታይ ሓቢጥዎም እዮም ደይቅበልዋ? ወይለከ፣ ንደቅና ኣይ በይንና ከም ኣቦን ከም ኣደን ኮይንና እንዲና ግዲ ኣዕቢናዮ። ዋ። እቲ ምኽንያት ብዙሕ እንድዩ። ሃጓፍ ናይ ሓደ ካብ ወለዲ እንተ ደኣ ሃልዩ፣ እቲ ሃጓፍ ኣብ ኣእምሮ፣ ኣብ ልቦና፣ ኣብ ሞራል ናይቶም ቆልዑ ከኣ ሃጓፍ ፈጢሩ እዩ ዝነብር ዝብል እዩ። ኣይዋ፣ እዚ ከኣኒ በቦ ወይ ከኣ በደ ክምላእ ዝነበሮ ማለት እዩ። እዋ፣ ኣባሓጎ ወይ ዓባይ ተዘይብልካ ከ እንታይ ትገብር? ዋ፣ ኣንቲ፣ ኣታ እንታይ ክገብራ ነዚኣ? ኣታ፣ ኣባሓጎ ተዘይብልካ ደኣ ጽንጽዋይ ዝነግረካ ትስእን፣ ቤተክርስትያን ተብጽሖ ትስእን፣ ለካ ለካ ዝገዝእልካ ትስእን፣ ካልእ ካልእ ኩሉ ይትረፍ እሞ በታ ምርኩሱ ገይሩ ከኣ ሓው ዘብለካ ከኣ ትስእን፣ ባዞ ዘቐብለካ ከኣ ትስእን። ደሓን፣ ደሓን፣ ባዞ ሳእኒ ከቐብለካ እየ። ኪዲ ባዞ ባዕለይ ዘይክብለኪ ስኽ ዲኩም? ኣታ ስኽ። ኪዲ ደስኺ። ያ ኣኺ ደጊገ ያኺ። ጠንቅታት ናይዚ ንጽል ስድራ ቤት እንታይ እዩ? ዝተፈላለዩ ጠንቅታት እንዮም ዘለዉ። ሞት፣ ኣእምሮኣዊ ሞት፣ ፍትሕ፣ ዘይተደለየ ጥንሲ፣ ምርጫ ኣደ፣ ወዘተ ብዙሓት እዮም። ሕራይ፣ እቲ ሞትሲ ናይ ሓደ ካብ መጻምዲ ሞት ምዃኑ ፍሉጥ እዩ። እቲ ናይ ኣእምሮ ሞት ዝበሃል ዘሎ እንታይ ማለት እዩ? ናይ ሓደ ካብ ወለዲ ናይ ኣእምሮ ምስሓት ማለት እዩ። ነቲ ሓደ ከኣ ድሩብ ጾር ዘለዋ ስድራ ቤት ንኽኣሊ የገድዶ። ወይለከ፣ እሞ እዚኣቶም እኮ ፈቲኻ ተምጽኦም ኣይኮኑን። ሓቅኺ፣ ገለ ገለ እቶም ቀንዲ ንንጽል ስድራ ቤት ዘሳዕርሩ ዘለዉ ግን ብኽነወግዶም ዝግብኣና ዝመጹ እዮም። ኣቐዲምኪ ሓንቲ ካብቶም ጠንቂ ንጽል ስድራ ቤት ጌጋ ምርጫ ኢልኪ ነይርኪ። እዚኣ ከመይ እያ? እቲ ብምርጫ ዝበሃል ዘሎ ደኣ ገለ ገለ ደቂ ኣንስትዮ ብምርጨን ካብ ዝኾነ ወዲ ይወልዳ እሞ በይነን ኮይነን ንውላደን ከዕብዮ ዝኣትወኦ ጌጋ ምርጫ እዩ። ናይ ሓደ ሓደ ደቂ ኣንስትዮ ኣብ ገለ ገለ ሃገራት ዝረአ ዘሎ ጌጋ ምርጫ እኮ ንኽትሰምዖ እኳ እዩ ግንብንብ ዘብለካ። ኣደ ንፋስ ኢልከየና እኳ እዩ ዘብል። ያ ዘሚት፣ ጠብዓን ነዛ መጽሓፍ ጽቡቕ ዘንቢብክያ ክትመስል ዘለኺ። ከዲ ኣብርህልና ከመይ ከመይ ከም ምዃኑ። ደቂ ኣንስትዮ ካብ ኣስማቶም ክጥቀስ ዘይደልዩ ሃብቲ ዘርኢ ብምጥናስ ኣቦኦም ብዘይግለጽ ብስም ኣዲኦም ጥራይ እንዳተጸውዑ ዝነብሩ ቆልዑት የዕብያ ማለት እዩ። ርኢኹም? እዚ እዩ ኸኣ እቲ ጌጋ ምርጫ። ምኽንያቱ ውላድ ናይ ወላዲኡ ስም የገድሶ እዩ። በቲ ኣቐዲሙ ዝተገብረ ጌጋ ግን እቲ ውላድ ምስ ዓበየ ኣብ ህይወቱ ዓቢ ተጽዕኖ ፈጥረሉ። እደን ኣነ ሪእኺ ኣለኺ ነዚኤን 1000 ግዜ ጽቡቓት ይኹና፣ ሚልዮን ግዜ ጽቡቓት፣ ናይ 100 ናቕፋ ጽቡቓት ይኹና፣ ኣነ ነዚኤን ሓዳር ክገብረለን ኣይደልን። ውይ፣ ኣታ ጥዑይ ጌርካ ዘይትሰምዕ ኢኻ። ኣይ ንኸይምርዓዋን ብዘይ ሰብኣይ ምንባር ከኣ ናጽነት ዘለዎ መሲልወን እንድየን ናጽነት ደቀን ዝኸልኣ ዘለዋ። ጽንሕ ኢልናስ ገለ ክንሰምዕ ኢና። ገለን ሸውዓተ መዓሙቕ ኣትየን ኣቦነት የረጋግጻ፣ ገለ ከኣ ንሽም ኣቦ ኣብ ሸውዓተ መዓሙቕ ይቐብርኣ። እዋይ፣ እዋይ ጉዳምት። ኣቤት ኣትደይ መዓረይ። እቲ ጠንቂ ንጽል ስድራ ቤት ኮይኑ ዘሎ ወይ ጥንሲ ካብ ቃል ኪዳን ወጻእን ፍትሕን እዩ። እሞ እዚ ናታትና ብሰንኪ ሞት በዓል ኣቦ ተኽሎም ዘሕለፍናዮ ንጽል ስድራ ቤትስ ሓጢኣት ኣይኮነ? እወ፣ መዋቲ እኮ ብልዕሊ ቁጽጽሩ ዝኾነ ነገር እዩ ዝፍለ። ንህይወትን ክብርን መንፈስን ናይቲ ገዛ ግን ሒዝዎ ስለ ዘይከይድ፣ ልክዕ ከምዚ ምሳኻ ዘሎ ሞራል ናይቲ ስድራ ቤት ኩሉ ሻዕ ሕሉው እዩ። ሓቅኺ፣ እዝገ ዛረበኪ፣ ደቅና ከምቶም ብሰንኪ ፍትሕ ወለዶም ስኢኖም ንፈልጦም ኣብ ጎረባብትና ዘለዉ፣ ከምኣቶም ከስተማስሉን ሕማቕ ተግባር ክገብሩን ርኢናዮም ኣይንፈልጥን። ብመሰረት ዝገበርክዎ መጽናዕቲ፣ ጓልካ ሎሚ ዘይኮነ ቀደም እያ ክትፋታሕ ነይርዋ። ኣቻ፣ ኣታ ኣነ እየ ዘንጊዐ እምበር፣ እሳ ደኣ ፋታሓኒ ኢላትኒ ነይራ እንድያ። ሓደ ቆልዓ ምስ ወለደት ተዛሪባትኒ እያ። ተጋጊኻ። ከምኡ እንተ ነይሩ እቲ ጉዳይ፣ ተጋጊኻ። ስጋዕ ሰለስተ ቆልዓ ትወልድ ክትጽበያ ኣይነበረካን። ስሒተ እታ መሳፍንቲ፣ ስሒተ ጓለይ በዲለ። ደሓን፣ ደሓን፣ ሕጂ እውን ክምብል በለ እምበር ኣይተኸዓወን እንድዩ ዝበሃል። ርኢኻ ኣለኻ? እንቋዕ ኣይነውሐ። እንቋዕ ኣይነውሐ ወይ? እንቋዕ ኣይነውሐ። ብዝኾነ፣ እዚ ጉዳይ ስሩ ነዊሕን ተሪርን እዩ ዝመስል። ምዕጣቕ ከድልየና እዩ። እዚ ወዲ እውን ሓያል ጠበቓ ቆጺሩ ከም ዘሎ በጺሐ ኣለኹ። ስለዚ ብቐሊል ዝለቀና ኣይኮነን። እሞ እንታይ ንግበር? ወረ ንጽል ስድራ ቤት እውን ርኢኻ ሕማቕ እዩ ዝበሃል። ሕብረተሰብ፣ ሃይማኖት፣ ሕግን መንግስትን እውን ኣይቅበልዎን እዮም፣ ኣይድግፍዎን። ኣታ ኣብ ጉዳይ ጓልና ከም ድላይና መን እውደና? ጥራይ ንስኻ ገንዘብ ቅርብ። ግድን እምበር ገንዘብ ከይቀረብካ ደኣ ከመይ ኢሉ ገንዘብ ክመጽእ? እወ፣ ብድሕሪኡ ርኢኻ ኣለኻ፣ ነቲ ቆጺርዎ ዘሎ ጠበቓ ንሕና ኣጨብጥ ነብሎ። ሰብኣይ ጓልካ ኸኣ ማይ ጨቢጡ ከም ዝተርፍ ንገብሮ። ንሕና ኸኣ ጓልናን ሚልዮናትናን ጨቢጥና፣ ከምዚ ናይ ዓወት ስፖርተኛ ርኢኻ ተዓወተ፣ ወሰደ፣ ወሰደ፣ ወሰደ። ናይ ልብኻ ረኺበያ፣ ናይ ልበይ ረኺብካያ። ግርም፣ ግን መን እዩ እቲ ጠበቕኡ? ዋይ፣ ሓንጻል ኣይተሃወኽ፣ እንደዚ እኮ ሚስጢር እዩ። ብዝኾነ፣ ንዕኡ ረኺብና እዛ ጉዳይ ሓዳር ከም ትመውት ክንገብራ ኢና። ከረው ትበል። ከረው ትበል። ኣንታ፣ ንስኻን ኣስመረትን እኮ ንዓኣ እምበር ነዞም ቆልዑ ኣቦን ኣደን ኣይትኾንዎምን ኢኹም ኢሉ እኮ እዩ መጠጠጠጠጠ ኢሉ። ንስኻኸ ንኾኖምን ፈረቓን ዘይትብሎ? ኢለዮ፣ ኢለዮን ፈረቓን እብለካ ኣለኹ። ወረ፣ ኣእምሮ ኣለዎ፣ ኣእምሮ ኣለዎ ተበልናካ እባ፣ ዛርጌን ኢኻ ኢለ ወሲኸሉ። ኣንበሳ፣ ኣንበሳ፣ ዛርጌን ተበልኻ ኸ ናይ ዛርጌን። ያ ካባኻ ንላዕሊ ሓላይ ክመስል። ዋይ፣ ደሓር ከኣ ጓልሲ ምስ እልቢ ገንዘባ ተተፋትሐሲ እንታይ ትኸውን? ኣታ ንዓይ ከይሓልፈለይ ኢሉ እንዳኣሉ። ዋይ፣ እዛ ንጽል ስድራ ቤት ትብል ዘረባ እውን ንሱ እዩ ዘባዝሓ ዘሎ ዝኸውን። ንሱ ወ፣ ምሽ ከምኣ ኢሉ ነይሩ ኢልካኒ? ርኢኻ? ምስቲ ሰብኣያሲ ገለ ምስጢር ኣለዎ ማለት እዩ። ልክዕ ሓደ፣ እተን ዘረብኦምስ ሓደ መጽየን። እቲ ንጽል ስድራ ቤት ከ እንታይ ማለት እዩ? ንጽል ስድራ ቤት ደኣ ስቕ ኢልካ፣ ሓንቲ ስድራሲ ከይተፋትሐት፣ ከምዚኣ ኢላ ብሓንሳእ ክትነብር ከምዚኣ ኢላ። ኣተረከ ከይተፋትሐት፣ ፋሕ ብትን እባ ከእትወሉ። ብድሕሪኡ ጓለይ ከም ባህ ዝበላ፣ ተደልየት ቱርኪ፣ ተደልየት ዱባይ ትገይሽ። ኣገናዕ። ኣባ፣ እንካ። ልክዕ እቲ ሓሳብናስ ልክዕ ከማኣ ክብለካ ሓሲበ ነይረ። ኣንታ ደይ ዘይፈልጥ እንዳመሰልኩኻ እምበር፣ ኣነ እኮ በሊሕ እኮ እየ፣ ከማኻ ከማኸር እኽእል እኮ እየ። ጥራይ ኣይትርሓቐኒ፣ ኣይትርሓቐኒ፣ ጥራይ። ጥራይ። ከመይ ውዒልካ? ከመይ ውዒልካ? ከመይ ውዒልካ? መዓልካ ሲራከይ። ዋይ፣ እንታይ ደኣ ቅድም ኣቢልካ ዘይትመጽእ ነበርካ? ሎማዓንቲ ክንደይ ድዩ ከምዚ ናትካ ጠጥዑም መምህሮ ጸኒሑና? ጽቡቕ እምበር። ዋ፣ ሓንጣል ዶ ገለ ዕላል ቀደም ከዕልለኩም ጸኒሐ? ኣይ፣ ንዑ ማሓሾ። ንሱስ ዕላል ቀደም ከዕለና ዘይኮነሲ፣ ልቦና ቀደም እዩ ዝቐብር ዘሎ። ያ ዞል፣ ጠብዓን፣ እቲ ጉዳይ ብዛዕባ ንጽል ስድራ ቤት እንድዩ። ከም ገለ እታ ዕላል ጀሚራ፣ መምቅሩ ኸኣ ጃሕጃሕ ኢሉ ሒዙ እንሀልካ። ከመይ ማለት? ወደይ ሲራክ፣ ሓወቦይ ንጓሉ የፋትሓ ኣሎ። እቲ ዘረባ ድማ በዚ ዝመጸ፣ ብሰሪ ፍትሕን ካልእን ዝፍጠር ዘሎ ንጽል ስድራ ቤትን ዝፈጥሮ ዘሎ ሳዕቤንን ኣልዒልና ኢና ክነዕልል ጸኒሕና። እቲ ፍትሕ ሰሚዐዮ። ኣመና ኸኣ ጉየ። እቲ ዘሐጎሰኒ ኸኣ ንስኻትኩም ንጽል ስድራ ቤት ከምጽኦ ዝኽእል ሳዕቤን ተረዲእኩም ክትዘራረብሉ ምኽኣልኩም። ዋ፣ ኣታ ሲራክ፣ ግድን እምበር፣ ይሕመካ እንድዩ እሞ። ከመይ ዘይሕመካ? ካብ ፍትሕ ንላዕሊ ዘቐንዙኸ እንታይ ዶ ኣሎ እዩ? ብፍላይ ኣብቶም ውሉዳት እኮ ዘለኣለማዊ ቃንዛ እዩ ዘትርፍ። መላኪን እዚ ብሰንኪ ዝተፈላለየ ጠንቅታት ዝፍጠር ንጽል ስድራ ቤትሲ ኣብቶም ዝውለዱ ቆልዑ እንታይ ሳዕቤን ኣለዎ? ንሓደ ቆልዓ ይትረፍ ወለዱ ንሓዋሩ ተፈልዮሞ፣ ናይ ሓዲኦም ንዝተወሰነ እዋን ብመገሻ ይኹን ብማእሰርቲ እንተተፈልዮሞ ከማን ኣብ ኣካዳሚያዊ ትምህርቱሲ ጽልዋ የሕድረሉን የዳኽሞን። እወ፣ ኣብ ንጽል ስድራ ቤት ዝዓብዩ ቆልዑ ዝያዳ እቶም ምስ ጥምርቲ ወይ ምልእቲ ስድራ ቤት ዝዓብዩ ቆልዑ ኣብ ትምህርቶም ትሑት ነጥቢ የመዝግቡ። ብፍላይ ኣብ ስነ ፍልጠትን ቁጽርን ድኹማት፣ ብዲስፕሊን ከኣ ብተደጋጋሚ ካብ ትምህርቲ ዘብኩሩን ዘይምእዙዛትን ኣብ ርእሲ ምዃኖም፣ ትምህርቶም ከኣ ኣብ ካልኣይ ደረጃ ኣቋሪጹ። እውይ! እሞ ተተኸምኡ ኮይኑ እዩ ብሻምናይ ክፍሊ ትምህርቲ ወዲኡ። ኣቲ ሓሳዊት፣ ሓሳዊት፣ ሓሳዊት! ኣነ ብሻምናይ ወዲኤ? ኣብ ሻድሻይ እንደ ሰለስተ ግዜ ጀረናል ምስ ተረፍኩ ዝገደፉ። ኣነ ብወገነይ ክልተ ዕጽፊ ዝያዳ እቶም ምስ ምልእቲ ስድራ ቤት ዝዓብዩ ብናይ ኣእምሮ ጸገም ክሳቐዩ ይኽእሉ፣ ከምኡውን ሰለስተ ዕጽፊ ካብኣቶም ዘይሕጉሳት ወይ ጉሁያት ይኾኑ ዝብል ሓበሬታ ሰሚዐ ኣለኹ። እዚኣ እውን ናይ ተተላታ ምሽ ተተሓውሲ ኢኻ። ከሪ ሰበይቲ፣ ሓውሲ እኮ ኣብ መርዓ ዝብላዕ እኮ እዩ። በዓል ኣሞይ ርኢ ከለኺ ስዋ እናጸመቐ ከሎ ዝኾነ እኮ እየ በሊዐ ዘይፈልጥ። ኣንታ ስቕ በል፣ ዋ፣ ነዚ ዘይትፈልጥ ዲኻ? ጸብሒ ጾም እንዲ ግዲ። ኣቲ መን ኢኹም ኢልኪ? ኣንታ ጸብሒ ጾም እዩ። እዚ ኩሉ ስለምንታይ ይመስለኩም? እዚ ኩሉ ደኣ ኣቦኦምን ኣዲኦምን ብሓንሳብ ኮይኖም ስለ ዘይቆጽዕዎምን ስለ ዘይብልዕዎምን። ንፉዓት። ሞራላዊ ነገር ገንዘብ ኣይወልዶን። ገንዘብ ኣቦ ወይ ኣደ ክገዝእዎ ዝኽእሉ ንብረት እምበር፣ ሞራል ዝህቡ ኣቦ ወይ ኣደ ክኸውን ኣይክእልን። እወ፣ ዝኣክል ገንዘብ ሒዝካ ስለ ዝተፋታሕካ፣ ደቅኻ ምሉእ ህይወት ኣሎ ማለት ኣይኮነን። ያ ጀማዓት ልኬር፣ ዘይቅሱን ቆልዓ ህይወት ናይ ስድራ ቤቱ ጥራሕ ዘይኮነሲ፣ ኣይወረ ደኣ እምበር፣ ህይወት ናይ ሕብረተሰብ እውን ክዘርግ ይኽእል እዩ። ኣብ ሓያሎ ሃገራትሲ ንጽል ስድራ ቤት ከም ጽቡቕ ተራእዩ ክስዕርር ጸኒሑ እዩ። ሕጂ ግን ሞራላውን ስነ ልቦናውን ሃስይኡ ስለ ዝዓበየ ሓፍ ተቐብለን ኣሎ። እወ፣ ሓደ ቆልዓ ንፍቕሪ፣ ሓልዮት፣ ሞራላዊ ምኽሪ፣ ተግሳጽ፣ ተገዳስነት ካብ ወለዱ ክረኽቦ ከሎ እዩ ዝበለጸ። እወ ሓቅኻ። ኣቦና ወይ ኣዴና ጽጽዋይ ክነግሩና ከለዉ ከመይ ዲና ንሕጎስን ቀልጢፍና ነጽንዖን ዝነበርና? ኣየባ እቲ ምኽርን ልቦናን። እወ፣ ባህሊ ናይ ገዛእ ርእሱ ጽባቐ ሓልዩ ተኸደ ኢኻ ጽቡቕ። ፍትሕ ከኣ እኮ ኣብ ዝኾነ ባህልን ሃይማኖትን ናይ ሃገርና ድጉፍ ኣይኮነን። ምኽንያቱ ወጽዓ ስለ ዘለዎ። ቀንዲ ወጽዓ ኣብቶም ቆልዑት ክኸውን ከሎ፣ ኣዴታት ከኣ ስዒበን ናይቲ ግዳይ ይኾና ማለት እዩ። ከምዚኣቶም ዜጋታት ዝበዝሓ ሃገር ከኣ ጾር በዝሓ። እወ፣ እዚ ኣብዘን ባህለን ዝዓቀባ ሃገራት ኤስያን ማእከላይ ምብራቕን ዝሓሸ እዩ። ኣብ ኣሜሪካ፣ ላቲን ኣሜሪካ፣ ደቡብ ኣፍሪቃ፣ ኤሮጳዊ ሽወደን ግን ኣይንርኣዮ። ሽወደን? ሽወደን ደኣ እታ ንኣደነት ዝመቸአት ሃገር ዶ ኣይኮነትን? ስለምንታይ እያ ብኣሉታዊ ንጽል ስድራ ቤት ትሕመ? ሽወደን ትሕመ ጥራሕ ዘይኮነሲ ቀዳመይቲ ስለ ዝኾነት እምበር ኣብ ቅድሚት ትስራዕ። እዋእ፣ ጽብቕቲ ሓፍተይ ኣብ ሽወደን እንድያ ትነብር። ምስ ሰብኣያ ተፋቲሓ ከኣ ጽቡቕ ኣላ። እቲ ኩላትና ኣዕሙቕ ኣቢልና ዘይንሓስበሉ፣ ያዕኒ ጉዳይ ናይ ቁጠባ ቀዳምነት ስለ እንህቦ ከይኮነ ኣይተርፍን እዩ። ሽወደን ትኹን ካልእ ሃገር እኮ ነገራዊ ደኣ እምበር ንሞራላውን ስድራ ቤታውን ፍቕሪ ክትድጉም ኣይትኽእልን እያ። ኣብዚ እኮ ሽወደን ንንጽል ስድራ ቤት ተተባብዕ ኣላ ኣይኮናን ንብል ዘለና። እቲ ጌጋ ኣብቲ ነዚ ዘሳዕርር ዘሎ ሰብ እዩ። ብዙሓት ኣሓትና እቲ ዝግበር ድጎማ እኹል መሲልወን፣ መንግስቲ ባዕላ ዘላቶ እንታይ ኣብ ትሕቲ ሰብኣይ ኣቑረነና ብዝዓይነቱ ነቲ ምንጻል ኣትዎ። ብድሕሪኡ ንሳተንን ደቀንን ኣብ ውሽጣዊ ስቓይ ይነብራ ማለት እዩ። ስለዚስ ኣብዚኣ ክጥንቀቓን ዝያዳ ክምከራን ዝግበአን ደቂ ኣንስትዮ እየን ማለት እዩ። እወ፣ እቲ ምስዕራር ብደቂ ኣንስትዮ እዩ፣ እቲ ወጽዓ ድማ ኣብኣተን። እሞ እቶም ደድላዮም ገይሮም ዝሃድሙ ዘለዉኸ? ዶስ ዕጭ ሓንፈፉ ክንብሎም ኢኽን ደሊኽን? እወ፣ ደቂ ኣንስትዮ ምእንቲ ነብሰን ምእንቲ ደቀንን ኣይፋል ኣብ ዝበሃሎ ኣይፋል ከማዕብላ ኣለወን። ስለምንታይ? ምልእቲ ስድራ ቤት ንሃንጻ ማለት እዩ። ኣታ ክንምርዖ እባ ኣይተፈራርሩና እባ። ስምዑ፣ ኣነ ሕጂሲ ኣይናጻጸል ትብለኒ ጓሲ እረክብ ዶ? ደሓን ሕቶ ወደይ ክትረክብ ኢኻ። ኣንታ ሲራክ ወደይ፣ ኣብ ኣማሪካ ትቕመጥ ደሃይ ዘይነበራ ጓል ሓብተይ ብኣምሆ ደዊላትለይሲ፣ ሓትነይ፣ ከይትስንብዲ፣ ክልተ ቆልዑት ይኣኽሉኒ ኢለስ ንሰብኣየይ ክፈትሖ እየ ትብለኒ። ዋ፣ ኣነ ኸኣ፣ ዋ፣ ደስታ ኢሉኪ ደኣ ፍትሕዮ ኢለያ። ዋ፣ እቲ ናተይ ደሃብ ብዓባይኪ? ደሓር ከኣስ ንውላድ ጥራሕ ኢልና መዓስ ኮይና ንምርዖን ቃል ኪዳን ንኣስር? ዋይ፣ ኣታ ስሒተ እየ እምበሪ፣ ብዛዕባ ምዕባይ ደኣ ሓንጣል እንዶ ግዳ ካባይ ኣይዓብን፣ ሓዳር ጓሉ ቢት ቢት ኣእትዩሉ ደሎ። እዚ ጉዳይ ቀሊል ኣይኮነን። እቲ ዝኸፍአ ከኣ፣ እቶም ወለዲ እናጓሃርና እናተዓበና ከምዚ ናይ ኣደይ ደሃብ ንድግፎ ምዃንና እዩ። እውይ፣ ኣታ በጃኻትኩም ይቕረ በሉለይ። ዋይ፣ ኣታ ስሒተ እየ እምበር ከምኡ እኳ ዘይግበር። እውይ፣ እዛ ሰበይቲ። ሰብኣይኪ ቀደም ስለ ዝሞተ እዝግሄር ኣውጺእዎ እምበር፣ ንስኺ ንጽል ስድራ ቤት ይሕሸኒ ኢልኪ ፍትሕ ኣቢልክዮ ምስ ከድክኒ። ወይ ኣነ ጉዳ፣ መጻወቲት በዓል ተተባ ኾንኩ። ወይ። ኣደይ ደሃብ፣ ኩላህና ሓላፍነት ይሃልወና። ነሕዋትና፣ ንደቅና፣ ኣብዚ ንዘለዉ ቀሪብና፣ ንዝረሓቑ ከኣ ደደዊልና ነናብ ልብኹም ተመለሱ ክንብል እዩ ዝግባእ። እወ፣ ኩሉ ኣባል ሕብረተሰብ ክቃለሰሉ ዝግብኦ እዩ። ምኽንያቱ ውርጹጥ ስድራ ቤት ውርጹጥ ሕብረተሰብ ይፈጥር። ስለዚ ነብሲ ወከፍ ኣባል ስድራ ቤት ክነቕሓሉ ይግባእ። እወ፣ መንእሰያት እንዳተጋገዩ ዘይመንእሰይ ኮይኑ ኢልካ ምምኽናይ ዘይኮነ፣ እቲ መንእሰይ ነቒሑ ክጋደሎ ከም ዘለዎን ሓላፍነቱ ምዃኑ ክርዳእ ኣለዎ። ሓቅኻ ክን፣ ኣይ ንሕናስ መንእሰያት ኮይንና እንዲና ሓሊፍናዮ። ሓዳርና ጼርና፣ ጾር ንእስነት ተጻዊርና ከኣ ኣብዚ ከምዚ በጺሕና። ሕጂ ከኣ እዘን ደቀይ ከይረብረብና ዓገብ ክንብልን ክንምዕድን ግቡእና እዩ። እው፣ እዛ ሰበይቲ ንጓል ሓፍታ ኣፋ ተሓቢራሲ፣ ሕጅስ ግምጠል፣ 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 ግምጠል። እዚኣ እንታይ እዮም ዝብላ? ምስ ጠረጥካስ እግሪ እከብ። በጃኻትኩም፣ ከምዚ ናይ መስፍን ናይ ሓንጣልን ዘይሓላፍነታዊ ስራሕ ካብ ምስራሕ ወጊድ ንበሉ። እንታይ? መስፍን ሓንጣልን ዶ ሰሚዐ? እሞ መስፍን ሓንጣልን መልሱ። ኣንታ ብምንታይ ከየልዕሎኻ ኢኻ እሞ? ብድሕሬኻ ብጽቡቕ ዘልዕለካ ፈታዊ ሰራሕተኛ ዘለካ እዩ። ኣብ ቅድሚኡስ ብጽቡቕ ዶ ነልዕሎ ኢና? ጽቡቕ ንዝሰርሕን ብጽቡቕ ዝመኽሩ ዝኸይድ እኮ ኢኻ ብጽቡቕ ተልዕሎ። እሞ ብትካቦ ኾንካ ዲኻ ከተካፍኦ መጺኻ? ስጋኻ በል። ንስኻ ከ ዘምጻእካ ዘይትገብር። እዚ እኮ ትካለይ። እዚኣቶም ከኣ ሰራሕተኛታተይ። እዚኦም ዓምና እናበሉስ ንስኻ ካብ ዓመት ሒዝካ ከተናእሰኒ? ዘምጻ እንዳ ጀሚረ እንደ ጸንሐ መጺኹም ዘሪግኩም እምበር። ዋይ በጃኻ ኢለካ ሲራክ፣ ንስኻ ትሓይሽ ካብኣቶም ምምልላስ ግደፍ። ንስኻ ካብዞም ኣብ ዘለናስ እዚ ክሓይሽ? እዚ ፕሪሞ፣ ኣነ ሰኬንዶ ሃበርም ከለናስ እዚ። ርኢኻ፣ ጽቡቕ ንዝሳዕስዐ ወይ ዝደረፈ ጥራይ ዘይኮነ፣ ጽቡቕ ንዝተዛረበ እውን ሽለም እዩ። ኣብለኒ፣ ድገመኒ። ኣታ ከምዚ ርኢኹም ኣሰነይቲ ንሓኔታ፣ ወሰደ፣ ወሰደ፣ ብሓቁ፣ ብሓቁ ዝብልዎ መስፍን ከኣ ብሓቁ፣ ብሓቁ፣ ብሓቁ። ኣይታ፣ ብሓቁ ባበሉ። ኣይንብልን። ኣይትብሉን? ማነ ብል፣ ብሓቁ። ግን ከረኻኽበልኩም እየ። ሄሎ ኣስመረተይ፣ ደሓን ዲኺ? ሲራክ መጺኒ ነይሩ። መጺውኒ? መጺኒ ዶ? ኣቲ እዚ ሰብ እዚ ርኢኺ እዛ ብድሕረይ ናብዛ ገዛ ምልስ ምልስ ኣነ ኣይፈተኽዋን ዘለኹ። ኣስመረ፣ ጓልና ጥራይ ዘይኮና ከነፋትሕ ብሰሪ እዚ ሰብ እዚ ኣነ ንስኽን ፋሕ ብትን ክኣትወና ይብለኪ ኣለኹ። ሲራክ ይጠራነፍ እምበር ፋሕ ብትን ኣይኦቱን እዩ። ብዝኾነ፣ እቲ ሓሳብ ተሪፉ ኣሎ፣ ጓልና ጠርኒፋ ናብ ሓዳራ ከይዳ ኣላ። ንብረታ ክትጥርነፍ ዶ ዋላ ክትጥርነፍ? ንብረታ ጠርኒፋ ናብ ሓዳራ ከይዳ እኮ እብለካ ኣለኹ። ጠርኒፋ ናብ ሓዳራ ከይዳ? እንታይ? ኣንታ ንስኻ ዘይኮንካ ሰብኣይ ናይቲ ገዛ? ኣታ ስረ ዓጢቐ ገይረዮ ስረ ከተፍትሓኒ። ኣይትጋገ። ስሬኻ ዓጢቕካ ዝተኸልካዮ ሓዳር ጓልካ ንኸተፍርሶ ኢልካ ኢኻ ስሬኻ ፈቲሕካ ዘለኻ። ትም በል። ንስኻ ብዛዕባ ሓዳር ናይ ጓለይ እንታይ ይምልከተካ? ዓው ዓው ስለ ዝበልካ ትእመን ከይመስለካ። እወ ሓቁ ኣሎ። ንስኻ ኣብ መንጎ ሓዳር እንዳማትካ ስቕ ኢልካ ጦብሎቕሎቕ ኣይትበል። ጦብላቕ። ትሕሾ። ኣይሕሾን እዩ። ብልሽት። ብልሽት። ወብልሽት ኢኻ። መን ኢኻ ንስኻ? ደቂቃ፣ ደቂቃ፣ ሓንሳብ፣ ሓንሳብ። ደቂቃ ይኣምና። ኣወል ንስኻ ርኢኻ ኣለኻ። እዚ ዕርቂ ናይ ጓልካ ከሐጉሰካ ነይርዎ። ትም በል። ስቕ ኢልካ ካብ ዘረባ ተካውሲ ኪድ ፉልካ። ትም ኢልካ ኣኹስ። ኪድ፣ ኪድ ኣኹስ። ሰሚዕካ? ንዓይ ዝበልካ ክትብለኒ ትኽእል ኢኻ። ኣነ ግን ኩሉ ፈታዊ ክሕጎሰሉ ዝኽእል እየ ገይረ ዘለኹ። እንታይ ኢኻ ጌርካ? ጓለይ ካብ ማእሰርቲ ውፅኤስ ንስኻ ናብ ማእሰርቲ ክትመልሳ? በል ክትፈልጥ ኣስመረት፣ ኣነ እውን ከም ጓለይ ፍርቀይ ተማቒለ ካብ ማእሰርቲ ክወፅእ እደሊ እየ ምስ በለትኒ፣ ንኽልቲኤን መኺረ ነናብ ልበን መሊሰየን። እንታይ? ካብ ማእሰርቲ ክወፅእ ኢላትኒ? መን እዩ ኣሲርዋ? ምስ መን እያ ትነብር ነይራ? መን ኣሲረያ? ንሱ ንዓኻ ኢልካ ሕተታ። ኣነ ግን ኣፋትሓኒ ምስ በለትኒ ንኽልቲኤን መኺረ ነናብ ልበን መሊሰየን። ኣፋትሓኒ! ኣፋትሓኒ ኢላካ? ኣነ ከ እንታይ ይኹን? እታ ጓልካ ከ እንታይ ትኹን? ብተወሳኺ መስፍን ካባኻን ካብ ሰብኣይ ጓልካን ክረብሕ ኢሉ ነቲ ጉዳይ የጓሃሮ ከም ዘሎ ምስ ፈለጥኩ፣ ኣብ መንጎኻን ኣብ መንጎ ስመረትን ኣትዩ ምጉሃር ከይጀመረ ከሎ ኣነ ባዕለይ ኢደይ ኣእትየ ፈቲሐዮ። ውይ! መስፍን ከኣ ምእንቲ ረብሕኡ ወይለከ ዘይሰምዖ ዘይብለይ። ኣታ ኣይትጋገ፣ ኣነ ንኽምዚታት ኣይውዕሎን እዩ። ደሓር ከኣ ተኽፍኣኒ ኢኻ ዘለኻ፣ የኽስሰካ እዩ። መስፍን፣ ደሓር ከይትግምጠለካ። ሓቂ ኣለለ፣ ዝተርፈካ እውን ኣይመስልን እዩ። ግደፎ እንዶ መስፍን፣ ወሸለ ከሲስካኒ፣ ክሰሰኒ እሞ እንዳተሓጎስኩ ክኸይድ። እውይ፣ እውይ፣ 50,000። ኣታ 200 እውን ትእወድ ኢኻ። እዘና ሕጂ? 50,000 ንዓይ ከፊልካ፣ ካብ ሰብኣይ ጓልካ 15 ሚልዮንን ትካልን ክትምቀል ምርሓኒ ኢልካኒ። ኣነ ኸኣ መሪሐካ። እውይ። ኣንታል፣ እንታይ እዩ ዘረባ? ኣታ ሲራክ ነዚ ብልሽት ዲኻ ክትኣምን? 5,000 ክትበል እኳ ቀጥቀጥ እንዳልካ ስለምንታይ ደኣ 50,000 ሂብካኒ? እዚ ትነብዖ ዘለኻ ኸኣ ንብዓት ሓርገጽ እዩ። ሓርገጽ እባ ይውሓጥካ። ንስኻ እንዲኻ ሓርገጽ ግዲ፣ ክንደይ ግዜ ዲኻ ውሒጥካኒ? ኣነስ ናይ ጓለይ ኣጉሂኒ እምበር። ሃይ፣ እቲ ኩነታት እባ ከም ዘይሰልጥ ምስ ፈለጥካ። መስፍን፣ ካብ ሰብኣይ ጓሉ 50,000 ወሲድካ ከይኣኽለካስ፣ ካብ ሓንጣል ከኣ 50,000 ወሲድካ? ካብ ሰብኣይ ጓለይ ከኣ 50,000 ወሲዱ እዩ? ፈትዮም ዝሃቡኒ እሞ ንስኻ እንታይ ሓበጠካ? እዋእ፣ እዚ እኮ ናይ ምሕባጥን ዘይምሕባጥን ጉዳይ ኣይኮነን። እዚ ናይ ሕጊ ጉዳይ እዩ። ሓወቦይ እውን ተሓታቲ ኢኻ። ይሕተት እውን። ካብ መዓስ ደኣ ወሰደ ኣፋታሒ በዓል ስረ፣ ወሰደ ጉቦ ዝሃበ ተባሂሉ ተጠሪሑ? ንስኻትኩም ነንረብሓኹም ብዝገበርኩሞ ጉቦ ናይ ምሃብን ናይ ምቕባልን ኪዳን ናይ ምፍራስ ፈተነን ብሕጊ ተሓተትቲ ኢኹም። እንተ ንሕና ግና ሎሚ፣ ጽባሕ፣ ንቐጻሊ፣ ምእንቲ መጻኢ ደቅናን ሕብረተሰብናን ሃገርናን። ኣይፋል ንምኽሪ ስድራቤት። ኣይፋል ንምኽሪ ስሱዓት። ውጻእ! ዋ! ዓጾ፣ ዓጾ! ውጻእ! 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 ውጻእ!